ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ሰዓትና ኣኺሉ ንሎሚ ዓርቢ 13 ነሓሰ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ማክዳ ሓጎሴ። ቀንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ንግስነት ስዑድያ ተራኺቡ ዘትዩ። ኣብ ንኡስ ዞባ ሓጋዝ ብቕዓት ኣገልግሎት ትምህርቲ ንምርግጋጽ ተራ መሻርኽቲ ክሕይል መዘኻኸሪ ቀሪቡ። ኣብ ሓውሲ ከተማ ጋሕቴላይ ህቦብላ ኣብ ንብረት ጉድኣት ኣውሪዱ። ኣብ ኣፍጋኒስታን ዕጡቕ ጉጅለ ጣሊባን ካልኣይቲ ዝዓበየት ከተማ ቃንዳሃር ከም እተቖጻጸረ ኣፍሊጡ። ኣብ ቻይና ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 21 ሰባት ሞይቶም። ኣብ ኢጣልያ ተኸሲቱ ዘሎ ልዑል ሙቐት ሰብኣዊ ክሳራታት ከየስዕብ ተሰጊኡ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ ኣብ ሪያድ ምስ ሚኒስተር ጉዳያት ወጻኢ ንግስነት ስዑድ ዓረብ ልኡል ፈይሰል ቢን ፈርሓን ተራኺቦም። ኣብቲ ርክብ ክልቲኦም ወገናት ኣብ ምድንፋዕ ክልተኣዊ ዝምድና ዘትዮም፣ ኣብ እዋናዊ ዞባዊ ምዕባለታት ድማ ሰፊሕ ምልውዋጥ ርእይቶ ኣካይዶም። እዚ ዑደት እዚ ኣካል ናይቲ ኣብ መንጎ ክልቲኤን ሃገራት ዝካየድ ስሩዕ ናይ ምምኽኻር መድረኻት እዩ። ኤርትራን ንግስነት ስዑድ ዓረብን ሓበራዊ ኮሚሽን ሚኒስተራት ከም ዘቖማ ይዝከር። ኣብ ንኡስ ዞባ ሓጋዝ ብቕዓት ኣገልግሎት ትምህርቲ ንምርግጋጽ ተራን ኣበርክቶን ኣመሓደርቲ ከባቢ፣ ወለድን ናይ ስራሕ መሻርኽትን ክሕይል መዘኻኸሪ ቀሪቡ። ትግባረ መደባት ዓመተ ትምህርቲ 2019-2020 ንምግምጋም ብ8 ነሓሰ ኣብ ዝተኻየደ ርክብ፣ ብልጫታትን ብቕዓትን ተምሃሮን ኣብያተ ትምህርትታትን ብመንጽር ክብጽሑ ዝነበሮም ሸቶታትን ዘጋጠሙ ብድሆታትን ብዝርዝር ቀሪቡን ተዘትዩሉን። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ፣ ተሳትፎ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝምስገን እኳ እንተኾነ፣ ደረጃ ብቕዓቶም ክብ ንምባል ውህደት ሕብረተሰብን ናይ ስራሕ መሻርኽትን ኣገዳሲ ምዃኑ ብምጥቃስ፣ ብኣሰካፊ ደረጃ ዝረአ ዘሎ ምቁራጽ ካብ መኣዲ ትምህርቲ ዕቱብ ቆላሕታ ከም ዘድልዮ ሓቢሮም። ርእሰ መምሃራንን ሱፐርቫይዘራትን ብወገኖም፣ እርጋን ኣብያተ ትምህርቲ፣ ዋሕዲ ሰደቓታት፣ ዘይምጥርናፍ ዓድታትን ሕጽረት መምሃራንን ኣቓልቦ ክግበረሉ ተላብዮም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ኣብ ዘስምዖ ቃል፣ ምቁራጽ ተምሃሮ ብግቡእ ተጸኒዑን ተለልዩን ፍታሕ ክናደየሉ፣ ኣብ ጽገና ኣብያተ ትምህርቲ ድማ ተሳትፎ ኮምን ምምሕዳራትን ክዓዝዝን ብምዝኽኻር፣ ኣብ ምሕያል ሞያዊ ዓቕሚ ሰብ ዝጸንሐ ሃጓፋት ምምላእ እቲ ጨንፈር ብዓቕሙ ከም ዝሰርሓሉ ኣረጋጊጹ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ድማ፣ ብቕዓቱ ዝተረጋገጸ መስርሕ ምምሃርን ምስትምሃርን ንምውዳድ ኣብ ዝካየድ ጻዕሪ፣ ምምሕዳር ንኡስ ዞባ ምስ ዝምልከቶም ኣካላት ብምርድዳእ ከም ዝሰርሑ ገሊጹ። ኣብ ንኡስ ዞባ ሓጋዝ ኣብ ዓመተ ትምህርቲ 2019-2020 ካብ መዋለ ህጻናት ክሳብ ካልኣይ ደረጃ ኣብ ዘለዋ 37 ኣብያተ ትምህርቲ 12,570 ተምሃሮ ክመሃሩ ከም ዝሓገዩ፣ መጠን ምቁራጽ ድማ 15.5 ሚእታዊት ከም ዝነበረ ተፈሊጡ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም። እዚኣቶም ሰለስተ ኣብ ባጽዕ ዞባ ሰሜናዊ ቀይሕ ባሕሪ፣ ሓደ ድማ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ኣብ ዞባ ሰሜናዊ ቀይሕ ባሕሪ፣ ሓሙሽተ ድማ ኣብ ዞባ ማእከል፣ ብጠቕላላ 11 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6,597 በጺሑ ኣሎ። 6,525 ካብዚኦም ሓውዮም ዝተፋነዉ፣ 36 ብሞት ዝተፈለዩ፣ 36 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 12 ነሓሰ 2021። ኣብ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ነበርቲ ምምሕዳር ከባቢ ፈረር ዝተዋደደሎም ፕሮጀክት ቀረብ ጽሩይ ዝስተ ማይ ኣብ ማሕበረ ቁጠባዊ ህይወቶምን ምውሓስ ጥዕንኦምን መስተርሆ ከም ዝፈጠረ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ መጓሰ ዘተኮረ መነባብሮ ስለ ዝመርሑ፣ ምውሓስ ቀረብ ማይ ናይ ቀዳምነታት ቀዳምነት ምዃኑ ብምጥቃስ፣ እቲ ኣብ ማእከል ዓዶም ዝተዋደደ ፕሮጀክት ካብ ዝነበሮም ሃልኪ ከም ዘድሓኖም ገሊጾም። ቅድሚ ምውዳድ ናይቲ ፕሮጀክት፣ ምንጪ ማዮም ኣብ ዝናብን ወሓይዝን ዝምርኮስ ምንባሩ፣ እዚ ድማ ጽሬቱ ዘይተሓለወ ብምዃኑ ንጥዕንኦም ብኣሉታ ይጸልዎ ከም ዝነበረ እውን ሓቢሮም። ንሳቶም ኣብ መወዳእታ፣ እቲ ፕሮጀክት ንጥሪቶም ዘስትይሉ ትሕተ ቅርጺ ዘለዎ ብምዃኑ እውን፣ ኣብ ምውሓስ ጥዕና ጥሪት ጽቡቕ ውጽኢት ይረኽብሉ ከም ዘለዉ ኣብሪሆም። ነበርቲ ብወገኖም፣ እቲ ዝተዋደደ ቀረብ ማይ ነዊሕ ኣገልግሎት ክህልዎ ምእንቲ፣ ውሕሉል ምሕደራን ኣጠቓቕማን ይገብርሉ ከም ዘለዉ ረዲኦም። ብጸሓያዊ ጸዓት ዝሰርሕ ፕሮጀክት ቀረብ ጽሩይ ዝስተ ማይ ፈራር፣ ክልተ መዐደሊ ነቑጣታትን መስተዪ ጥሪትን ኣለዎ። ኣብ ሓውሲ ከተማ ጋሕቴላይ ንኡስ ዞባ ጊንዳዕ ብ10 ነሓሰ ኣብ ሰዓታት ድሕሪ ቀትሪ ዝተኸሰተ ብርቱዕ ህቦብላ ኣባይትን ትካላትን ጉድኣት ኣውሪዱ። ወኪል ኤሪና ንምምሕዳር ናይታ ሓውሲ ከተማ ብምጥቃስ ኣብ ዝለኣኾ ሓበሬታ፣ በቲ ባህርያዊ ሓደጋ ዚንጎታት ናይ 80 ኣባይቲ ክቕንጠጡ እንከሎ፣ ቤት ትምህርቲ ካልኣይ ደረጃ ኑር ኣልፈርጅን ነቑጣ ፖሊስን ከፊላዊ ዕንወት ከም ዝወረዶ ገሊጹ። ብዘይካዚ፣ ኣብቲ ከባቢ ዝርከብ መበቆላዊ ኣግራብን መስመራት ኤሌክትሪክን ከም ዝዓነወ እቲ ሓበሬታ ወሲኹ የረድእ። ንዜናታት ወጻኢ ክቡራት ተኸታተልቲ፣ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜናታት ወጻኢ፣ ኣንጻር ሰራዊት መንግስቲ ኣፍጋኒስታን ኣብ ዘካይዶ ዘሎ ውግእ ዓወታት ይጓናጸፍ ምህላዉ ዝገልጽ ዕጡቕ ሓይሊ ጣሊባን፣ ካልኣይቲ ዝዓበየት ከተማ ቃንዳሃር ከም እተቖጻጸረ ሎሚ 13 ነሓሰ ኣፍሊጡ። በዚ መሰረት፣ እቲ ዕጡቕ ጉጅለ ኣብ ውሽጢ ሓደ ሰሙን ጥራይ ካብ 34 ማእከላት ምምሕዳራት ዞባታት ኣፍጋኒስታን ነተን 14 ኣብ ትሕቲ ቁጽጽር ኣእትዩ ኣሎ። ጣሊባን ትማሊ 12 ነሓሰ ነታ ካብ ካቡል ኣስታት 150 ኪሎ ሜትር ርሒቓ እትርከብ ከተማ ቃንዚ ከም ዝሓዛ ምሕባሩ ይዝከር። እዚ ጣሊባን ዘመዝገቦ ወተሃደራዊ ገስጋስ፣ ቅድሚ 20 ዓመታት ብወራር ኣሜሪካ ካብ ስልጣን ድሕሪ ምእላዩ ዝዓበየ ምዃኑ እዩ ዝሕበር ዘሎ። ቅልጡፍ ወተሃደራዊ ገስጋስ ጣሊባን ንርእሰ ከተማ ካቡል ኣብ ውሽጢ ሰለስተ ኣዋርሕ ክቆጻጸራ ከም ዝኽእል ንዝወሃብ ዘሎ መግለጺታት ዘራጉድ ምዃኑ እዮም ተንተንቲ ህሉው ኩነታት ዝእምቱ ዘለዉ። እዚ ከምዚ ኢሉ እንከሎ፣ መንግስቲ ኣፍጋኒስታን ነቲ ተኸሲቱ ዘሎ ግጭት ንምህዳእ ምስ ጣሊባን ምቕርሒ ስልጣን ንምግባር ዘኽእል እማመ ከም ዘቕረበ ይቃላሕ ኣሎ። ኣብ ቀረባ እዋን ንመላእ ኣፍጋኒስታን ኣብ ትሕቲ ቁጽጽር ከእትዋ ምዃኑ ዝገልጽ ዘሎ ጣሊባን፣ ብዛዕባ እቲ እማመ ዝሃቦ ምላሽ ዛጊት የለን። በዚ ኣብ ኣፍጋኒስታን ተኸሲቱ ዘሎ ኩነታት፣ ኣብዚ ዓመት እዚ ጥራይ ኣስታት 400,000 ዜጋታት እታ ሃገር ከም እተመዛበሉ ጸብጻባት ውድብ ሕቡራት ሃገራት ይጠቕሱ። ኣብ ዞባ ሁበይ፣ ማእከላይ ሸነኽ ቻይና፣ ንሰዓታት ዝቐጸለ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 21 ሰባት ከም ዝሞቱ ተሓቢሩ። በቲ ባህርያዊ ሓደጋ ልዕሊ 2700 ኣባይትን ትካላትን፣ ልዕሊ 11 ኪሎ ሜተር ጽርግያ፣ 63 ድልድላትን ኣማኢት ዓንድታት ሓይሊ ኤሌክትሪክን መራኸቢታትን ከም ዝዓነወ ሰብ መዚ ሲቪላዊ ድሕነት ቻይና ገሊጾም። ኣሃዱታት ሲቪላዊ ድሕነት ብሰራዊትን ጀላቡን ተደጊፎም ኣብ ተኣፋፊ ከባቢታት ንዝርከቡ ኣብ ምግዓዝ፣ ንዝተደኽርደኑ ናብ ውሑስ ቦታ ኣብ ምውጻእ፣ ከምኡውን መሰረታዊ ጠለባት ህይወት ኣብ ምቕራብ ተዋፊሮም ከም ዘለዉ ረዲኦም። መንግስቲ ቻይና ኣብቲ ብኸቢድ ብኣሉታ ዝተጸለወ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ሰፊሕ ክፋል ዓለምና ዝምዝገብ ዘሎ ዘይንቡር ኩነታት ኣየር፣ ሙቐትን ብርቱዕ ዝናብን ምውሳኽ ዓለማዊ ሙቐት ዝጠንቁ ክሊማዊ ምምዝባል ዘስዕቦ ምዃኑ እዮም ክኢላታት እቲ ዓውዲ ዝገልጹ ዘለዉ። ኣብ ኢጣልያ ተኸሲቱ ዘሎ ልዑል ሙቐት ብዝፈጠሮ ስግኣት ዝለዓለ መጠንቀቕታታት ተኣዊጁ። እቲ ኣብ ገለ ክፋላት ዞባ ሲሲልያ ኣስታት 49 ዲግሪ ሴንቲግሬድ ከም ዝበጽሐ ዝተሓበረ መጠን ሙቐት፣ ኣብ ኣህጉር ኤውሮጳ ኣቐዲሙ ካብ ዝተመዝገበ ዝለዓለ ምዃኑ እዩ ዝግለጽ ዘሎ። ሮማ፣ ፍሎረንስ፣ ቦሎኛ፣ ቦሎዛኖን ፓሌርሞን ዝርከበን 15 ከተማታት ዝለዓለ መጠንቀቕታታት ክቱር ሙቐት ኣዊጀን ከም ዘለዋ ድማ ተሓቢሩ። ኣብ ኣህጉር ኤውሮጳ ተመዝጊቡ ዝጸንሐ ዝለዓለ መጠን ሙቐት ኣብ 1977 ኣብ ከተማ ኣቴንስ ግሪክ ዝተመዝገበ ኣስታት 48 ዲግሪ ሴንቲግሬድ ምዃኑ ጸብጻባት ይሕብሩ። እቲ ብልዑል መጠን ሙቐት ከም ዝተላዕለ ዝተሓበረ ኣብ ደቡባዊ ኢጣልያ ዝተኸሰተ ባርዕ መሮር ዛጊት ኣብ ትሕቲ ቁጽጽር ከም ዘይወዓለ ዝጠቕሱ ጸብጻባት ብውሕዱ ሰለስተ ሰባት ከም ዝሞቱ የረድኡ። ኤውሮጳዊ ሕብረት ኣብ ኢጣልያ ተኸሲቱ ዘሎ ባርዕ መሮር ኣብ ትሕቲ ቁጽጽር ንምውዓል ኣብ ዝካየድ ዘሎ ስርሒት ዝዋፈራ ሰለስተ ነፈርቲ ናብታ ሃገር ከም ዝለኣኻ ኣፍሊጡ ኣሎ። ኣብ ኤውሮጳ ኣብዚ ወቕቲ ሓጋይ ዝተመዝገበ ልዑል መጠን ሙቐት ብዘስዓቦ ሓደጋታት ባርዕ መሮር ከቢድ ዕንወት ከም ዝወረደ ይፍለጥ። ፕሬዚደንት ማዳጋስካር ኣንድሪ ራጆሊና ንኣባላት ካቢነ ሚኒስትራቱ ብምልኦም ካብ ስራሕ ከም ዘደስከሎም ማዕከናት ዜና እታ ሃገር ኣቃሊሐን። ምኽንያት ናይቲ ኣልማማ ስጉምቲ እኳ ዛጊት እንተዘይተነጸረ፣ ምስቲ ንፕሬዚደንት ራጆሊና ንምቕንጻል ኣብ ዝሓለፈ ወርሒ ዝተወጠነ ፍሹል ፈተነ ዝተተሓሓዘ ክኸውን ከም ዝኽእል ግን ጽንጽንታ ኣሎ። ፕሬዚደንት ኣንድሪ ራጆሊና ኣብ ልዕሊ እቶም ሚኒስተራት እምነት ከም ዘጉደለ ክሕብር ምጽንሑ እዩ ዝግለጽ። እቲ ናይ ቅንጸላ ውጥን ኢድ ላዕለዎት ሰብ መዚ እታ ደሴታዊት ሃገር፣ ከምኡውን ግዳማዊ ምትእትታው ከም ዝነበሮ ዝእምቱ ናይ ቀረባ ተዓዘብቲ፣ ምስኡ ብዝተተሓሓዘ ኣዘዝቲ ሰራዊትን ዕሱባት ወጻእተኛታትን ዝርከብዎም ሓያሎ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ኣረዲኦም። እዚ ሓድሽ ምዕባለታት ኣብታ ሃገር ንዝጸንሐ ጸጥታዊ ዘይምርግጋእ መሊሱ ኣጋዲድዎ ከም ዘሎ ይግለጽ። ማዳጋስካር ብደረጃ ዓለም ልዑል መጠን ደርቅን ጥሜትን ካብ ዝረኣየለን ሃገራት ምዃና እውን ይጥቀስ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ማለት ኦፔክ መጠን ፍርያት ከዛይዳ ኣመሪካ ጸዊዓ። ኣመሪካ ነዚ ጻውዒት እዚ ዘቕረበት ዋጋ ነዳዲ ኣብ ዝሓለፈ ወርሒ ሓምለ ካብቲ ቅድሚኡ ዝነበረ ወርሒ ብ2.4 ሚእታዊት ከም ዝወሰኸ ብምሕባር እያ። ኣባል ሃገራት ናይቲ ውድብን መሻርኽተንን ንመጠን ፍርያት ነዳዲ ከም ዝወሰኻሉ፣ እንተኾነ ግን ኣመሪካ እቲ ዝተገብረ መጠን ወሰኽ ኣብ ምርግጋእ ዕዳጋታት ነዳዲ ኣኻሊ ከም ዘይኮነ ብምጥቃስ መሊሰን ከዛይድኦ ኣተሓሳሲባ ኣላ። ይኹን እምበር እተን ሃገራት ንጻውዒት ኣመሪካ ዝሃብኦ ምላሽ ዛጊት የለን። ኣመሪካ ብመጠን ፍርያትን ኣህለኽትነትን ነዳዲ ብደረጃ ዓለም ኣብ ቀዳማይ ደረጃ ትስራዕ። ኣብ 2020 ምስ ክስተት ለበዳ ኮሮና ቫይረስ ናብ ዝተሓተ ደረጅኡ ወሪዱ ዝነበረ ዋጋ ነዳዲ ኣብዚ ዓመት እዚ ብናህሪ ከም ዝወሰኸ ይፍለጥ። ነቲ ለበዳ ንምግታእ ዝተዓጽወ ማሕበረ ቁጠባዊ ንጥፈታት ዳግማይ ድሕሪ ምጅማሩ ዋጋ ነዳዲ ከም ዝወሰኸ እዩ ዝግለጽ። ምውሳኽ ዋጋ ነዳዲ ኣብ ዝሓለፈ ዓመት ብኸቢድ ንዝተሃስያ ኣፍረይቲ ሃገራት እወታዊ ኣበርክቶ ከም ዘለዎ ይጥቀስ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ዜና ክንደግም። ላዕለዋይ ልኡኽ ኤርትራ ምስ ሚኒስትር ጉዳያት ወጻኢ ንግስነት ስዑድያ ተራኺቡ ዘትዩ። ኣብ ንኡስ ዞባ ሓጋዝ ብቕዓት ኣገልግሎት ትምህርቲ ንምርግጋጽ ተራ መሻርኽቲ ክሕይል መዘኻኸሪ ቀሪቡ። ኣብ ሓውሲ ከተማ ጋሕቴላይ ህቦቡላ ኣብ ንብረት ጉድኣት ኣውሪዱ። ኣብ ኣፍጋኒስታን ዕጡቕ ጉጅለ ጣሊባን ካልኣይቲ ዝዓበየት ከተማ ቃንዳሃር ከም እተቖጻጸረ ኣፍሊጡ። ኣብ ቻይና ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 21 ሰባት ሞይቶም። ኣብ ኢጣልያ ተኸሲቱ ዘሎ ልዑል ሙቐት ሰብኣዊ ክሳራታት ከየስዕብ ተሰጊኡ። ዜና በዚ ዛዘም። ክቡራት ተኸታተልቲ፣ ምስ ተርፉ መደባትና ብወገንና ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎሚ ረቡዕ 2 መስከረም ዝተዳለወ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ካብ 17 ነሓሰ 2021 ጀሚሩ ብኣንጋድነት ኬንያ ኣብ ዝካየድ ዓለማዊ ውድድር ኣትሌቲክስ ትሕቲ 20 ዓመት እትሳተፍ ሃገራዊት ጋንታ ኣትሌቲክስ ኤርትራ ሎሚ 13 ነሓሰ 2021 ናብ ናይሮቢ ኣምሪሓ። ነዚ ሓሙሽተ ደቂ ኣንስትዮ ዝርከበኦም 12 ትስፉዋት መንእሰያት ዝሓቖፈት ሃገራዊት ጋንታ ኣትሌቲክስ ንምፍናው ብ12 ነሓሰ ኣብ ዝተኻየደን ሓለፍቲ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽብሉ ስነ ስርዓት ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኩሎም እቶም ንመጻኢ ብሩህ ተስፋ ዝጽበዮም ኣትለታት ኣብቲ ዝጽበዮም ዓለማዊ ውድድር ብዲሲፕሊን ዝተሰነየ ዝነኣድ ተሳታፍነት ንምንጽብራቕ ከም ወትሩ ስሞምን ስም ሃገሮም ዘጸውዕ ውጽኢት ንምምዝጋብ በርቲዖም ክጽዕቱ ተላብዩ። ኣለይትን ኣትለታትን እታ ሃገራዊት ጋንታ ብግደኦም ኣብ ዝሃብዎ ርእይቶ፣ ዛጊት ብደገፍን ኩሉ መዳያዊ ምትብባዕን ኩሎም ኣካላት ስፖርት ንደረጃ እቲ ዓለማዊ ውድድር ዝምጥን ቅድመ ምድላዋት ኣካይዶም ይብገሱ ምህላዎም ብምምልካት፣ ብልዑል ናይ ጋንታ ውህደትን ዝምዝገብ ውጽኢት ንምምዝጋብ ከም ዝሰርሑ ኣረጋጊጾም ክብል ህዝባዊ ርክባት ኮሚሽን ባህልን ስፖርትን ዞባ ማእከል ድራር ፍስሃየ ኣብ ጽሑፋቱ ገሊጹ። እዚ ከምዚ ኢሉ እንከሎ፣ ዓመታዊ ብፌደሬሽን ኣትሌቲክስ ዞባ ማእከል ተወዲቡ ዝካየድ መምዘኒ ብቕዓት ናይ ጉያ ውድድር ጎቦ ዞባ ማእከል ንመዳለዊ ሃገራዊ ውድድር ጎቦ ዓዲ ቀይሕ ሰሉስ 10 ነሓሰ 2021 ብናይ ግዜ ውድድር ኣብ መስመር ቤት ገርግሽ ድርፎ ተኻይዱ። በዚ መሰረት ኩሎም ጎየይቲ ኣብ ዝተባህልዎ ግዜ ኣብ መበገሲ ከባቢ ድርፎ ማይ ሕንዚ ተበጊሶም ብክልቲኡ ጾታ ጁኒየር ደቂ ተባዕትዮ 8 ኪሎ ሜተር፣ ደቂ ኣንስትዮ 6 ኪሎ ሜተር፣ ከምኡውን ሲኒየር ብክልቲኡ ጾታ ናይ 10 ኪሎ ሜተር ውድድር ተኻይዱ። በዚ መሰረት ጁኒየር ደቂ ተባዕትዮ 8 ኪሎ ሜተር ቀዳማይ ብርሃነ ነጋሲ ወርቂ መዳልያ፣ ቅዱስ ክፍሎምን ፋኑስ ተስፋኣለምን ካልኣይን ሳልሳይን ብምዃን ስዒቦም ክልቲኦም ብሩር መዳልያን ነሓስ መዳልያን ክሽለሙ እንከለዉ፣ ደቂ ኣንስትዮ 6 ኪሎ ሜተር ድማ ቀዳመይቲ ፊዮሪ ስምኦን ወርቂ መዳልያ፣ ኣርያም ሓድሽን ልዋም ተስፋስላሰን ድማ ካልኣይትን ሳልሰይትን ብምዃን ስዒበን ክልቲኤን ብሩር መዳልያን ነሓስ መዳልያን ኣምጺኤን። ኣብ ሲኒየር 10 ኪሎ ሜተር ደቂ ተባዕትዮ ቀዳማይ ኮኾብ ገብሩ ወርቂ መዳልያ፣ ተስፋ ሚካኤል ደሳለን ተኽለብርሃን እስቲፋኖስን ካልኣይን ሳልሳይን ብምዃን ስዒቦም ክልቲኦም ብሩር መዳልያን ነሓስ መዳልያን ክሽለሙ እንከለዉ፣ ደቂ ኣንስትዮ ድማ ቀዳመይቲ ፊዮሪ ብርሃነ ወርቂ መዳልያ፣ ሰምሃር ተኸስተን ሉቺያ ሰጊድን ድማ ካልኣይትን ሳልሰይትን ብምዃን ስዒበን ክልቲኤን ተሸለምቲ ብሩር መዳልያን ነሓስ መዳልያን ኮይነን። ኣብ መወዳእታ ዕዉታት ካብ ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ ክፍለ ኣብርሃ ሽልማቶም ከም ዝተቐበሉ ፌደሬሽን ኣትሌቲክስ ዞባ ማእከል ኣብ ጽሑፋቱ ኣነጺሩ። ግጥማት ዘዋሪት ዋንጫ ኩዕሶ እግሪ ዞባ ማእከል ትማሊ ሓሙስ ቀጺሉ ነይሩ። ክለብ ደንደን ኣንጻር ክለብ ዕዳጋ ሓሙስ ንፍርቂ ፍጻመ መን ሓለፈ ኣብ ዘካየዶ ሓያል ግጥም፣ ዕዳጋ ሓሙስ ጸወታ ካብ ምፍላሙ ኣትሒዛ ርኡይ ጸብለልታ ብምርኣይ ኣብ ልዕሊ ደንደን ጸቕጢ ክትፈጥር ተራእያ። እንተኾነ ግን ደንደንያ ኣቐዲማ ኣብ መበል 29 ደቂቕ ብመንገዲ ቢንያም ግርማይ ኣቢላ መሪሕነት ናይቲ ግጥም ዝሓዘት። ጸወታ ክዛዝም ቁሩብ ደቃይቕ ምስ ተረፉ ግን ዕዳጋ ሓሙስ ፍጹም ቅላዕ ብምርካብ ሚካኤል መሓሪ ኣመዝጊብዋ። ምስ ደንደን ድማ 1 ብ1 ተመዓራርያ። ንዕረፍቲ ድማ 1 ብ1 ኣምርሓ። ድሕሪ ዕረፍቲ ኣብ ዝቐጸለ ዕዳጋ ሓሙስ ተወዳዳርነት ኣየነከየን። መሳጢ ጸወታ እያ ኣርኣየት። ኣብ 50፣ 57 ደቃይቕ ሴም መድሕን ሳሙኤል ተኸስተ ብዘመዝገብዎን ሸቶታት 3 ብ1 መሪሕነት ሓዘት። ዕዳጋ ሓሙስ ነታ ዝነበራ እንተ ደኣ ዓቂባቶ ንፍርቂ ፍጻመ ምሕላፍ ተኽእሎ ነይርዋ እዩ። ግን ደንደን ሓያል ጻዕርታታ ኣብ ተካይደሉ ዝነበረት ህሞት ቢንያም ግርማይ ኣብ 81 ደቃይቕ ካልኣይቲ ሸቶ ብምምዝጋብ ንጋንትኡ ካብ ምትራፍ ኣድሒንዋ። ዕዳጋ ሓሙስ 3 ብ2 ንደንደን ስዒራታ እንተነበረት ብሰንኪ ጸብለልታ ጎል ናብ ፍርቂ ፍጻመ ክትሓልፍ ኣይከኣለትን። ደንደን ብሰንኪ ጸብለልታ ጎል ካብ ምትራፍ ንስክላ ኣድሒና። ካብ ምድባ ድሕሪ ቀይሕ ባሕሪ ካልኣይቲ ኮይና ሓሊፋ። ካልኣይ ግጥም ሰዓት 4 ዝፈለመ ኣስመራ ቢራ ምስ ኣድሊስ እዩ ነይሩ። ኣስመራ ቢራ ምዕዋት ጥራይ ዘዋጽኣ፣ ኣድሊስ ድማ ማዕረ ዓወትን ዘዋጽኣ እዩ ነይሩ። ኣስመራ ቢራ ድሕሪ ዕረፍቲ ኣብ 50 ደቂቕ ካብ ናሆም ሃብቶም ብዝረኸበታ ሸቶ 1-0 መሪሓታ። ኣስመራ ቢራ ብዝሓዝዋ መሪሕነት ተኣሚኖም ግዜ ከባኸኑ ይረኣዩ ነይሮም። ጸወታ ብመሪሕነት ኣስመራ ቢራ ክዛዘም ትጽቢት እናተገብረ፣ ኣብ ተወሳኺ ደቂቕ ኣድሊስ ካብ ድነ ምትራፍ እተድሕና ካብ ቢንያም መንግስተኣብ ሸቶ ረኸበት። ምስ ኣስመራ ቢራ 1 ብ1 ተመዓራርያ። ኣድሉስ ካብ ምድባ ምስ ሰምበል ካልኣይቲ ኮይና ሓሊፋ። ግጥማት ዘዋሪት ዋንጫ ጽባሕ ሰንበት ንዋንጫ መን ሓለፈት ኣብ ኣርባዕተ ጋንታታት ክካየድ እዩ። ሰዓት 2 ኩባንያ ሰምበል ምስ ደንደን፣ ቀይሕ ባሕሪ ምስ ኣዱሊስ ሓያል ግጥማት ይጽበየን ምህላው ህዝባዊት ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ኣብ ጽሑፋታ ኣነጺራ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰላም።